السلام وسنين عقوم كبرات تخطاتلتنا نلومي زادالنا وتحسو زيناتات سبورت حزنا قريبنا لنا سنين مكتتال بقعت نيمار نمبابي مسيتو تعوات وانج عالم زخوانة فرنساوي كيليان مبابي نود غانتو برازيلاوي نيمار مأكل سحبت كلا بي اس جي وكبل بممقاس قبل علت برازيلاوي كوخوبات قعيز اللو أدنا قوتن فتوتن قاليتو كلتي ام كواخبتي أتقعتي قدم سلست عامتنا بتاع موشش فرنساوي كلا بي اس جي كاب زمصون دحر أتاوص أزمدنا كم زنبورو مقاز قلت انتخونا مبابي قبل على نيمار زلو أخبروتن أدنا قوتن مقلاص وقنا نزمدنو أمنا بزل على درجة كديبو مخانو يقلص بمصحت كعس اجر فرنسا بزعبا نيمار نزقربولو حتو ابز ملسلو مبابي بوغني بلصات تصاوت كل غزي بحساب كتصاوت علوم زبل حساب يزلني زخا امونغين امونغو نيمار زر زلو هياو ابنتيو كبل يغليص مبابي اسعبو نا بي اس جي مس مصانا نعين نيمارن اعمامنا يتوهيبنا نيمار ناي بحقي ماكل سحبت بي اس جي كخونن كلو انا دما نعو نمحغاز دلو زلو دغاف يكبل حبيروم قبل على نيمار زلك أدناقوت بخمي تقلصون زبل إتا مسيح زسعبتو اللي حطو كملسن كالو دما نيمار نخلو بخمي زقوبرو زفلت بليح تتصاوتايوم نا بي اس جيمس متصاون بقعت مستعذبنا نسخو قوبرو زخيل كنرداء قزي وسدلنا فوليك إلا تنتوهبون زلو تتصاوتايو سلز نيمار شوتو مساعتو أميدا زسعسعن سميعتو في الشخطاء السنيو زقلت انت تصاوتاي غير كاتراي زر ايكونن كل قزي اصوب دنك نقرات كفتر زخيلني عالمنا وحل تتصاوتايو كبل قبل على تودغانتو زلو مرداتا غليصو امو داتا مبابي نعشلاوي بهاريات نيمار بزي محبا حق خزارب انت خوينه نيمار ناي قلعه طبا يالو يخون امبر انا ود 18 عامت كوينه تمكرو زي بلاي ابتا عباي كلب بي اس جي صوتاي مس جمركو زغبر لي حاجز اب هوتي فصوم زيرو سعو علتيوم مخنياتو اب صوتا اتسوسا ميتاوي تاولقاوي بقعتكا زمركو سكوان تخونه ات 400 غنا مس مصاوت تخازهلو كازمدنان متحققازن يزوسنو كبل مبابي نيمار نزغبرلو مدغغاف اموغيسوم برازيلاوي نيمار 2007 كاب اسبانياويت كلب بارسلونا ب 222 مليون يورو نا بي اس جي كسغاغرن كلو اغرو كا فرنساويت كلب موناكو نا بي اس جي بني حدا عامت لقح السعابه مبابي دما صنيحو اتمسغار 2018 ب 180 مليون يورو قوامي سلازخونلو نيمار تختيلو قال اي زخبره تصاوتاي تا كلب كخون بقيهم بز مسرت نيمار ابتا كلب ورحاوي 2.6 مليون باوند ان تخفلك ساعه 2020 كلتنزق نحو على الكفر من كلو مبابي بوغون ورحاوي 206 مليون باوند ان تخفليو مستاكلب كساب 2020 كلتن كصنح كتيمو نيمار كابتا اغرو اميدا بارك د برنسس ناي بي اس جي زنبر ندحر كا باصواوتون بقعتون ولدو كوخبتا كلب زخونه مبابي بزح كم زمسط ايو زنغارلو ازم كلتا كوخبتا اتقعتي بوحل متقعتهم اصوتا بزرئي وبقعتا شخاخعه لعل فتنه وداد اقعسون ببزحات كيلاتات عود سبورت كابلصات تصاوت عالمنا تباهلهم كغلصو زبقعيهم يخون امبر ابز غزي زكلتيهم اتقعتي ابتا فرنساويت كلب سنك زغاطممون قلقال بقعت صبو كم زيلونا ملقمون امن مملاس اب حيال صوت كم زركبو نقاطه تገልጸ كفرنساوس امنا بكلبات لا ليغا اسبانيا ناي مخادليت كم زلوون يحبريهم أفلما ورح طرق تشحن 21 حدش سلطان بي اس جي كوينو استمزز أرجنتيناوي ماوريشيو بوتشيتينو غنا مصاعد لزوم كلتا بلصاتات قعتي بي اس جي مخانو بمحبار ابلعليهم ون بي اس جي نيميسناي ممصا حلم مندليتن كم زلو حبيرلهم دايركتور سبورتا كلب ليوناردو ون اتبزخفلو مهياغينا عقب كم زي كونه زغلص مبابي وعلو انت احديسو بي اس جي بزي غبري عمتاوي 32 مليون باوند مهيا كفيلا مس برازيلاوي نيمار كتم عراريو مخانا قالات لهم بوتشيتينو نيميستناي مسلطان استراتيجي هندس ود 48 عامت حدش سلطان فرنساويت كلب بي اس جي زخونه ماوريشيو بوتشيتينو ميسي نابتا كلب نخمص كصدع زخل تبغصوتات يلعل كم زلو تحبيرون زمص السنه مستان العل 16 عامتات استغعزا بارسلونا وعلو زختن ود 33 عامت ميسي وعلو دحر مزامو اتانا غنزب صقم كم زي بلا تقلص بي اس جي زخفلت كفيلا نختوننو حيال دليت حديرا كم زلا يبحالف تتاكلب زغلص بي اس جي نتني
ዓለምና ኮኸብ ተጻዋታይ ናይ ምውና ባህጊ ከም ዘለዋ ንምግላጽ ድማ ፖቸቲኖ PSG ዝተማሓሸ ስትራቴጂ ኣትነድፍ ዘላ እዚ እትነድፎ ዘላ ስትራቴጂ ንኔይማርን ምባፔን ኣብ PSG ንኽጸንሑ ባይታ ዘንጽፍ ጥራይ ዘይኮነስ ንሜሲ እውን እምብዛ ዘወናውን ከም ዝኸውን ኢና ንኣምን ክብል ተዛሪቡ ዘሎ ፖቸቲኖ ኣስዒቡ ብወገኑ ንሜሲ ናይ ምስልጣን ዕድል እንተዳረኺቡ እቲ ዝነድፎ ዘለው ስትራቴጂ ንሜሲ ኣመና መሳጥ ከም ዝኸውን ብምሕባር ሜሲ ናብኦም ተዘይመጽ ግና ጸገም ከም ዘየለ ገሊጹ ኣብ መወዳእታ ዝኣሰልጣኒ ቅድሚ ሕጂ ኣነን ሜሲ ናይ መዋዓውዕ ማልያታት ለቢስና ሰሪሕና ፍቅርና ተገላሊጽና ኢና በዚ ርክብ መስሪትና ኢና ሕጂ ምስ ሜሲ ክንራኸብ ዲና ኣይንራኸብን መጻእ ዝምልሶካ ተኾነ ናተይ ምንዮት ግን ምዝብሉጽ ኮኸብ ተጻዋታይ ብሓባር ክንጓዓዝ ክብል ሓቢሩሎም 6 ግዜ ሽልማት ባሎን ዲኦር ዝዓተረ ሜሲ ምስ PSG እንተዳውዕል ፈሪሙ ምስቲ ናይ ቅድም ወዲ ጋንቱ ዝነበረ ብራዚላዊ ኔይማርን ምስ ኪልያን ምባፔን ክጽምበር ስለ ዝኾነ ሰለስቲኦም ኣጥቃዕቲ ከርእይዎ ንዝኽእሉ ውህደታት ጸዋውታ ንምዕዛብ ብዙሓት ኣፍቀርቲ ስፖርት ባህርታ ዝጽበይዎ እዩ ቶማስ ቱሸል እንተ ነፊዕካ ምሳና ክትቅጽል ኢኻ ተባሂሉ ሓድሽ ኣሰልጣኒ ቸልሲ ኮይኑ ተመዚዙ ዘሎ ወዲ 47 ዓመት ቶማስ ቱሸል ምስታ ክለብ ኣትይዎ ዘሎ ናይ 18 ኣዋርሕ ውዕል ክናወሓሉ እንተ ደኣ ኮይኑ እቲ ኣሰልጣኒ ነታ ብቕዓታ አንቆልቂሉ ዘሎ ክለብ ቸልሲ ኣብ ዝመጽእ ክልተ ወቕቲ ናይ ጸወታ ኣብ ሻምፒዮንስ ሊግ ክሳትፋ ምዝኽእል ጥራይ ምዃኑ ተሓቢርዎሎ እቲ ድሮ ክሪስማስ ካብ መዝነት ምስልጣን PSG ተባሪሩ ድሕሪ ምጽናሕ ዝሓለፈ ሰሙን ንላምፓርድ ተኪኡ ሓድሽ ኣሰልጣኒ ቸልሲ ክኸውን ዝተመዘ ጀርመናዊ بمسرت تمس ቸልሲ ፈሪሞ ዘሎ ውዕል ኣብዘን ከሰልጥነን ተዋሂቦን ዘለዋ ናይ ዓመትን መንፈቕን ዕድል ነታከለ ቦታ ኣብ ሻምፒዮንስ ሊግ ከውሕስ እንተዳኪሉ ውዕሉን ንውሕ ዝበለ ዓመታት ክናወሓሉ ምዃኑ ከም ቅድመ ኩነት ቀሪቡሉሎም ናይ ፈለማ ጀርመናዊ ኣሰልጣኒ ቸልሲ ምዃኑ ዝነገረሉ ቱሸል ኣብቲ ፈለማነት ብቸልሲ ተመጠወሉ ናይ 18 ኣዋርሕ ውዕል ከም ዘይሐጎሶ እኳ ገሊጹ ተነበረ ድሕሪ ሓደ ደቕግና ን4 ዓመትን ልዕሊኡና ፈሪሞም ድሕራይ እንተሰጎጉ ንኸ እንታይ ረብሓለን ክብል ሓሳቡ ብምቕያር ነቲ ንቸልሲ ደረጃ ኣብ ሻምፒዮንስ ሊግ ኣውሒሱ ክረኽቦ ዝኽእል ዕድል መታን ክረኽቦ ኣበርቲዑ ክሰርሕ ተሰማሚዑ ከም ዘሎ ይግለጽ ቅድሚ ቸልሲ ንላምፓርድ ካብ መዝነት ምስልጣን ምስ ጓጓ ቱሸል ምስ ሓለፍቲ ታክለብ ሓያለ ዝርርባት እኳ ተካይደ ነቲ ናይ ምስልጣን መዝነት ግን ዝመጽእ ክረምቲ ደኣምበር ኣብ ፍርቂ ወቕቲ ናይ ጸወታ ክቕበሎ ፈቃደኛ ኣይነበረን ሽላሎ ቆሊባሎ ከም ዝበሃል ግና ብሓለፍቲ ታክለብ ዝመጽእ ክረምቲ እቲ ዕድል ዘይክወሃበካ እውን ይኽእል እዩ ስለ ዝተባህሎ እቲ ዕድል ካብ ኢዱ መታን ከይምልጦ ሓሳቡ ብምቕያር ኣብቲ ዘይመረጾ እዋን ቸልሲ ከሰልጥን ሓላፍነት ከም ዝተሰከመ ቱሸል ንእግረ መገዱ ይሕብር ንፈረንሳዊት ክለብ PSG ብርክ ዝበለ ዋናጩ ዘግዘማ ቱሸል ኣብቲ ፈለማ ካብ PSG ምስ ጓጉ ኣመና ኣጉሂዎ እኳ ተነበረ ኣብ ውሽጢ ሓደ ወርሒ ንላምፓርድ ክትክእ ሓሊሙ ተጸቢውን ዘይፈለጥ ዕድል ምርካቡ ግና ንመስጎግቱ ከም ምርቓ ከም ዝርአዩ ዝግለጽ ኣብ ዘሕማቕ ግዜ ኮሮና ንሓንቲ ወርሒ ጥራየ ብዘይ ስራሕ ደው ኢለ ድሕራይ ግን ዕድል ይጸቢቕለይ ነታ ዝበለጸት ናይ ፕሪምየር ሊግ ጋንታ ቸልሲ ከሰልጥን መዝነት ረኺበ ክብል ዝገልጽ ቱሸል ምስ ቸልሲ ውዕሉ መታን ከናውሕ ነታ ክለብ ናብ ዝለዓለ ብቕዓት ንምስጋር ዓጢቑ ተንሲኡ ከም ዘሎ እዩ ሓቢሩ ዘሎ ኣብ ግዜ ላምፓርድ እናንቆልቆለት ብምኻድ ኣብ ሰደቓ ፕሪምየር ሊግ ናብታ 9 ደረጃ ወሪዳ ዝነበረት ቸልሲ ኣብ ዝሓለፈ ናይ ቀዳመ ሰንበት ግጥማት አንጻር በርንሌይ ኣብ ዘካይዶ ተጸወታ ክልተ ባዶ ድሕሪ ምዕዋታ ኣብዚ ግዜ ዝናብ 7 ደረጃ ክትሓኩር ክኢላላ ቸልሲ ንላምፓርድ ከተባረሮ ምስ ወሰነት ቀዳማይ ምርጫ ተሸልኳ ተነበረ ንናይ ቅድም ኣሰልጣኒ ክለብ RB ላይፕዚግ ዝነበረ ወዲ 62 ዓመት ጀርመናዊ ኣሰልጣኒ ራልፍ ራንጊኒክን ከምኡ ድማ ኣብዚ ግዜ እዚ ኣሰልጣኒ RB ላይፕዚግ ዘሎን ወዲ 33 ዓመት ጁሊያን ኔግሊስማንን ንኸሰልጥኑ ሓርያቶም ዝነበረት ዓለምቲ ምንባሮም ይሕበር ኣብ ከተማ ለንደን ዝመደበራ ኣብ 1905 ዝተመስረተት ክለብ ቸልሲ ኣብ 2003 ብሮማን ኢብራሞቪች ካብ እትዕደግ ንድሓር ንላምፓርድ ወሲኽካ 10 ኣሰልጠንቲ ብምስጓጓ ክሳብ ሕጂ 110 ሚልዮን ፓውንድ ከም ዝኸሰረ ጸብጻባት ስፖርት ይገልጹ ባርሳ ብዘይ መሲ ሰረገላ ብዘይ ፈረስዩ ላፖርታ ናይ ኣስታት 1.173 ቢልዮን ዩሮ ዕዳ ኣብ ዝባና ተሰኪማ ምስጓም ሲኢና ዘላ ክለብ ባርሴሎና ንሜሲ ዘይከፈለቶ 63.5 ሚልዮን ዩሮ ዕዳ ተሪፍዋ ከም ዘሎ ኣፍሊጣ እታ ክለብ ካብ ትቅድሚ ምዝዛን ወርሒ ጥሪ ንሜሲ ክትከፍሎ ዝነበራ 72 ሚልዮን ዩሮ ዛጊ 8.5 ሚልዮን ዩሮ ጥራይ ስለ ዝኸፈለቶ ድማ ዕዳ ሜሲ ኣብ ዝባና ከም ዘሎ እትሕብር ዘላ ብሰንኪ ኮሮና ቫይረስ ኣብ ከቢድ ጥፍሻ ተሸሚማ
ከተማ ዘላ ስጳኛዊት ክለብ ባርሴሎና ብዘይካ ሜሲ እውን ካልኦት ደሞዞም ናይ ዘይከፈለቶም ብርክ ዝበሉ ተጻወትቲ ዕዳ ከም ዘለዋ እዩ ዝግለጽ ካብቲ ባርሴሎና ተሰኪማቶ ዘላ ናይ ልዕሊ 1 ቢልዮን ዩሮ ዕዳ እቲ 730 ሚልዮን ዩሮ ናይ ሓፂር እዋን ዕዳ ምዃኑ ዝገለጹ ጸብጻባት ምስ ተጻወታ ብዝገበረቶ ስምምዕ ግና ኣብ ዝቕጽል ውሕዳት ዓመታት ካብ ደሞዝ ተጻወታ ተቆሪጹ ዝመጻ ናይ 172 ሚልዮን ዩሮ ኣታው ክትረክብ ምዃኑ እዩ ዝንገር እዚ ከምዚ ኢሉ እንከሎ ሓደ ሲሶ ካብ እታ ባርሴሎና ብሜሲ ዝመጽ ምዃኑ ሕጹ ፕሬዝደንታዊ ተወዳዳሪ ክለብ ጆን ላፖርታ ሓቢሩ ንሱ ሜሲ ኣብ 2017 ምስ ባርሴሎና ዝኸተሞ ውዕል ብመገዲ ጋዜጣ ኤል ሙንዶ መልሓኹ ከም ዘይሐጎሶ ብምግላጽ ፕሬዝደንት ኮይኑ እንተተመሪጹ ነዘሎ ጸገማት ህዲኡ ንሜሲ ምስ ባርሳ ከቀጽሎ ዝከኣሎ ከም ዝሰርሕ ሓቢሩ ህሉ ጸገማት ባርሴሎና ብውዕል ሜሲ ዝተፈጠረ ይኮነን ሜሲ ካብቲ ንሱ ዘእትዎ ንላዕሊዩ ንባርሳ ኣታዊ ዘኽዓብተላ ብመጽናዕቲ ኣረጋጊጽናዮ ከም ዘለና ኸኣ ሓደ ሲሶ ካብ እታ ባርሴሎና ብሜሲ ዝመጽእ ምዃኑ እዩ ክብል ሜሲ ብህላውነቱ ኣብታ ጋንታን ብኻልእ ናይ መዋዓውዒ ስራሕትን መኽሰባ ምዃኑ ሓቢሩ ላፖርታ ኣስዒቡ ካብ 2004 ክሳብ 2019 ሪያል ማድሪድ 22 ዋናጩ ክትዓትር እንከላ ባርሴሎና ግና 35 ዋናጩ ዓቲራ ዘላ እዚ ዓወት እዚ ኸኣ ብቐንዱ ብሜሲ ዝመጽእ ዕዳ እምበር ብዘይ ሜሲ ክመጽእ ይኽእል ነይሩ ኢልካ ክሕሰብ ዝከኣል ኣይኮነን ስለዝኾነ እዚ ብሉጽ ተጻዋታይ ክምስገን ጥራዩ ዘለዎ ኢሉ ኣብ መወዳእታ ላፖርታ ባርሴሎና ንሜሲ 8.2 ሚእታዊት ካብ ወጻኢታት ጥራይ ከም እትሽፍነሉ ብምጥቃስ ብሉግራና ብዘይ ሊዮኔል ልክዕ ከም ሰረገላ ብዘይ ፈረስ ክብል ገሊጹ በዚ ኸኣ ባርሳ ንሜሲ ንኸይትኸስሮ ዝከኣላ ክትጽዕር ተላብዩ ብዙሓት ነባራት ተጻወትቲ ጽላለይ ማዕብሉለው ተባሂሉ ሓያለ ካብቶም ክሳብ 1990 ዝጻወቱ ዝነበሩ ፕሮፌሽናላት ተጻወትቲ ኩዕሶ እግሪ ዓለም ብጽላለይ ይሳቀዩ ከም ዘለዎ ፕሮፌሽናል ፉትቦለርስ ኣሶሲዬሽን ዝተባህለ ናይ ተጻወትቲ ማሕበር ሓቢሩ እቲ ማሕበር ንስድራቤት ናይቶም ተጻወትቲ ብምውካስ ኣብ ዝዘርግሑ ሓበሬታ ቀንዲ ጠንቂ ናይ ተኣጥቂዕዎም ዘሎ ኣእምሮኣዊ ሕማም እታ ኣብ ግዜኦም ዝጻወቱላ ዝነበሩ ናይ ቆርበት ኩዕሶ ከም ዝኾነ ዘመልክት ብዙሕ መረዳእታታት ከም ዘሎ ገሊጹ እቲ ፕሮፌሽናላት ንዝኾኑ ተጻወትቲ ዘሓቁፍ ማሕበር ነዚ ኣሰንባዳ ሓበሬታ ዝዘርግ ዘሎ እንግሊዝ ነቲ ኣብ ተጻወቲ ዘስፋሕፍሕ ዘሎ ሓደገኛ ኣእምሮኣዊ ሕማም ንምግታ ኣብ እዋን ፕሮፌሽናላዊ ስልጠናት ተጻወቲ ብርእሶም ኩዕሶ ዝሃርሙሉ ዕድል ውሱን ክኸውን ዘገድድ መምርሕን ምውጻእ ኣብ ተሸባሸበሉ ዘላ እዋን እዩ ኣብ ማሕበር ኩዕሶ እግሪ ዓዲ እንግሊዝ ሓላፊ ሞያ ሕክምና ዝኾነ ቻርሎቲ ኮዊ ንጋዜጣ ቴሌግራፍ ኣብ ዝሃቦ ሓበሬታ ኣብ እዋን ልምምድ ኮነ ጸወታ ንኩዕሶ ደጋጊምካ ብርእሲ ምግጫው ነዚ ሓደገኛ ኣእምሮኣዊ ሕማም ከም ዘቃልዕ ብመጽናዕቲ ተረጋጊጹ ምህላው ገሊጹ ተጻወቲ ብርእሶም ኩዕሶ ሃርሙ ኣበርቲዖም ክጉስጉሱ ካብ ዝጸንሑ ወገናት ሓንቲ ዳውን ኣስትል ዝተባህለት ጓሉ ነቲ ፍሉጥ እንግሊዛዊ ኣጥቃዒ ዌስት ብሮም ዝነበሮሞ በቲ ሕማም ኣብ 2002 ኣብ መበል 59 ዓመቱ ዝሞተ ጀፍ ዝተባህለ ተጻዋታይ ኮይና ማሕበር ኩዕሶ እግሪ እንግሊዝ ነቲ ጸገም ንምፍታሕ ብደረጃ ዓለም ናይ ፈለማ ተበግሶ ክወስድ ምኽኣሉ ሓጎሳ ገሊጻላ ተወሰኽቲ ዜናታት ቸልሲን ሊቨርፑልን ተኸላኻላይ ዳይወት ኡፓሜካኖ ንምፍራም ልዑል ተገዳስነት ብምሕዳርን እታ ንዴቪድ ኣላባ ክትከኣላ ሓጫቶ ዘላ ባየር ሙኒኽ ሪኣከይት ጽዕኖ ተሻቂላ ከም ዘላ ተሓቢሩ እቲ ወዲ 22 ዓመት ፈረንሳዊ ሓደ ካብቶም ዝበለጹ ተኸላኸልቲ ኤውሮጳ ኮይኑ ጋንቱ ዝመጽእ ክረምቲ ብ38 ሚልዮን ፓውንድ ክትለቆ ምዃና ሓቢራላ እንተኾነ እተን ክዕድግኦ ድሌት ተሕዲረን ዘለዋ ክለባት ኣቐዲመን ውዕል ከእትውኦ ከም ዝኽእላ ይሕበራሎም ተኻላኻላይ ሊቨርፑል ኤል ማቲብ ዝሓለፈ ሰሙን ኣብ ዓንካሪቱ ድሕሪ ዘጋጠሞ መጉዳእቲ እዚ ዓመት ስፖርት ዝክሳዕ ዝዛዘም ካብ ጸወታ ክርሕቕ ምዃኑ የርገን ክሎብ ሓቢሩ እዚ ወዲ 29 ዓመት ተኻላኻላይ ጋንቱ ንቶተንሃም 3-1 ኣብ ሰዓረትሉ ግጥሚኡ እቲ መጉዳእቲ ኣጋጢሞም በዚ ኸኣ እታ ዘውዲ ፕሪምየር ሊግ ንምድፋዕ ንኽልቲአን ማንቸስተራውያን ክለባት እትተሃላለኸን ዘላ ሊቨርፑል ኣብ መስመር ምክልኻል ሃጓፍ ኣጋጢምዋሎም ዓንዲ ሕቆም መስመር ምክልኻል ናይታ ጋንታ ዝነበሩ ቢልጂክ ቫንዳይክን ጆ ጎሜዝን ኣቀዲሙ ብዘጋጥሞ መጉዳእቲ ካብ ጸወታ ሪሕቆም ከም ዘለዉ ይፍለጥ በዚ ጉዳይ ዝድቃስ ሰኣነ የርገን ክሎብ ትማል ኣብ ዝተዓጽወ መስኮት መስርሕ ምስጋር ተጻወቲ ኣብ ውድእ ግዜ ንቱርካዊ ተኻላኻላይ ክለብ ሻልከ ኦዛን ካባክ ብልቃሕ ድሕሪ ምፍራሙ ግን ጭንቀቱ ብመጠኑ ዝፈኸሰሉ ይመስላሉ ወዲ 20 ዓመት ካባክ ምስ ሊቨርፑል 6 ኣዋርሕ ክጻወቱ ተሰማሚዑ ዘሎ እንተነፊዑ ድማ ሊቨርፑል ብ18 ሚልዮን ፓውንድ ክትዕድጎም ምርጫ ክህልዋ እዩ ካባክ ድሮ ሎሚ ብናይ ውልቂ ነፋሪት ገይሩ ናብ ሊቨርፑል ኣምሪሕሎም ብዘይካ ዝሬድስ ነተኸላኻላይ ቤን ዴቪስ ካብ ናይ ቻምፒዮንሺፕ ክለብ ፕሪስተን ትማሊ ኣብ ውድኡ ግዜ ብ2 ሚልዮን ፓውንድ ከም ዘፈረመቶውን ተፈሊጡሎም
መንግስት ጀርመን ካብ ብሪጣንያ ነዛኣቱ ገያሾ ዝግድ ውሳኔ ድሕሪ ምሕላፉ ሊቨርፑል ምስ ጀርመናዊት ክለብ ተታሒዝላ ንዝጸንሐና ሻምፒዮንስ ሊግ ግጥም ኣብ ምልክት ሕቶ ኣትዩ ከም ዘሎ ተሓቢሩ መንግስት ጀርመን ካብ ብሪጣንያ ነዛኣቱ ገያሾ ዝግድ ውሳኔ ድሕሪ ምሕላፉ ሊቨርፑል ምስ ጀርመናዊት ክለብ ተታሒዝላ ንዝጸንሐ ግጥም ኣብ ምልክት ሕቶ ኣትዩ ከም ዘሎ ተሓቢሩ ጀርመን እትእገዳ ክሳብ 17 ለካቲት ክቅጽል ምዃንያ እትሕብር ዘላ እዚ ማለት ድማ ሊቨርፑል ነቲ 16 ለካቲት ዝሰላሰል ግጥም ቀዳማይ እግሪ ንምክያድ ናብ ጀርመን ክትጓዓዝ ኣይትኽእልን እያ ብመሰረት ተንተንቲ ስፖርት ክልቲአን ክለባት እንተተሰማሚዐናሉ ክልተ ምርጫታት ጥራዩ ዘለወን እዚ ማለት እቲ ቀዳማይ ምርጫ ሊቨርፑል ነቲ ቀዳማይ እግሪ ጸወታ ከተእንግዶ እቲ 10 መጋቢት ተታሒዙ ዘሎ ካልኣይ እግሪ ጸወታ ድማ ኣብ ሜዳ ሻልከ ክካየድ ዝብል እዩ እቲ ካልኣይ ምርጫ ድማ ንኽልቲኡ ግጥማት ኣብ ሳልሰይቲ ሃገር ከካይድኦ ዝብል እዩ ብዘይካ ሊቨርፑል ኣርሰናል እውን በቲ ናይ ጀርመን እገዳ ክትጽሎ ምዃና ይሕበር ኣሎ እታ ሰሜን ለንደናዊት ክለብ ኣብ ግጥም ኤውሮፕያን ሊግ ምስ ቤኔፊካ ተደላዲላ ዘላ እቲ ግጥም ኣብ ዘይሻራዊ ሜዳ ንምክያድ ድማ ድሮ ምስ ማሕበር ኩዕሶ እግሪ ኤውሮጳ ክትዘራረብ ጀሚራላ መንግስቲ ጀርመን ለበዳ ኮቪድ-19 ንምቆጻር ብዝብል ምክንያት እዩ ካብ ብሪጣንያ ኣየርላንድ ብራዚል ፖርቱጋልን ደቡብ ኣፍሪቃን ገያሾ ከኣትዉ ኣጊዱ ዘሎ ወናኒ ክለብ ቸልሲ ሮማን አብራሞቪች ኣብ ልዕሊ ጸለምቲ ተጻወቱ ዘጋጥም ዘሎ ዓሌታዊ ዘለፋ ኣዝዩ ከም ዘተሓሳሰቡ ሓቢሩ ንሱ ናብ ኩሎም ተጻወቱ ኣብ ዝጸሓፎ መልእኽቲ ኣብ ዝሓለፈ እዋን ሪስ ጄምስ ዘጋጥሙ ዓሌታዊ ዘለፋ ፈጺሙ ቅቡል ከም ዘይኮነ ድሕሪ ምግላጽ ንምቅላሱ ኣታ ጋንታ ተወሰኸ ገንዘባዊ ደገፍ ክገብር ምዃኑ ቃልኣት እዩ ወዲ 21 ዓመት ጸሊም ተጻዋታይ ጄምስ ዝሓለፈ ሰሙኒ ኣብ ኢንስታግራም ብዓሌታዊ ጸርፊ ተዘሊፉ ተጻዋቲ ማንቸስተር ዩናይትድ አንቶኒ ማርሻልን ኣክሰል ተዋንዘ ከምኡ ድማ ተጻዋታይ ዌስት ብሮም ሮሜን ሴወርስ እውን ዝሓለፈ ሰሙን ጋንታታቶም ተሳዒረን ድሕሪ ምውጽአን ግዳይ ኣነዋሪ ዝኾነ ዓሌታዊ ዘለፋ ከም ዝኾኑ ክግለጽ ቀኒ እዩ ንስትሕቲ 23 ዓመት ዝጻወት ውልዶ ኣጥቃዓይ ማንቸስተር ዩናይትድ ጆ ሁጊል ዝሓለፈ ቀዳም አንጻር ሊቨርፑል ኣብ ዝተኻየደ ግጥም 4 ሸቶታት ብምዝጋብ ኣብ ቀረባ ግዜ ምስ ተዓባይ ጋንታ ተጸምቢሩ ተኣምር ክሰርሕ ምዃኑ ኣሰልጣነታ ጋንታ ሶልሻየር ሓቢሩ ማንቸስተር ዩናይትድ ዝሓለፈ ወርሒ ካብ ኢጣልያዊት ክለብ ኣትላንታ ዝዓደገቶ ወዲ 18 ዓመት ኣማድ ዲያሎ ወሓለ ተጻዋታይ እኳ እንተሃለዋ ሶልሻየር ግን ኣብ ልዕሊ ዝሓለፈ ክረምቲ ካብ ሳንደርላንድ ዝተዓደገ ወዲ 17 ዓመት ተጻዋታዩ ዝለዓለ ተስፋ ኣሕዲሩ ዘሎ ኣብ ቀረባ ግዜ ኣብ መስመር መጥቃዕቲ ናይ ተዓባይ ክለብ ከሰልፎ ምዃኑ ብምግላጽ ድማ ኣብታ ጋንታ ኣብ ሓጺር ግዜ ቀዳማይ ኣጥቃዓይ ከም ዝኸውን ከም ዘይጠራጠር ሓቢሩሎም ጆ ሁጊል ምስ ናይ ትሕቲ 18-23 ዓመት ክለባት ማንቸስተር ዩናይትድ ኮይኑ ኣብ ዘካየዱ 17 ጸወታታት 14 ሸቶታት ከምዝግብ ክኢሉሎም ንሓንቲ ካብ ክለባት ፕሪምየር ሊግ ህንዲ ከሰልጥን ዝጸንሐ እንግሊዛዊ ስቱዋርት ባክስተር እንተጻወቱ ቅላዕ መቕጻዕቲ ክትረኽቡ እንተ ኮይንኩም ወይ ኣብ ልዕሊ መቐናቕንትኩም ጸወታዊ ዓመጽ ክትፍጽሙለኩም ወይ ድማ ግዳይ ጸወታዊ ዓመጽ ክትኮኑ ኣለኩም ድሕሪ ምባሉ ብኡንብኡ ካብ መዝነቱ ከም ዝተባረረ ተሓቢሩ እቲ ወዲ 67 ዓመት ኣሰልጣኒ ኦዲሻን ዝተባህለት ጋንታ እዩ ክዕልም ጸኒሑ ጋንትኡ ብጃምሼድ ፐርስ ዝተባህለት ካልእ ጋንታ ድሕሪ ምስዓባ ኣብ ዝሃቦ ጋዜጣዊ መግለጺ ድማ እዩ ነዚ መስደመም ቃላት ተዛሪቡ ፍትዋት ተኸታተልትና ንሎሚ ዝተዳለወ ትሕዝቶ ዜናታት ስፖርት ኣብ ዝተፈጺሙሎ ናይ ወትሩ ምክትታልኩም እንተሳትፉኹምን ኣይፈለየና ሰሰናዩ